ሰላማት ናይ ቻናሌ ተኸታተልቲ ከመይ ቀኒኹም? ኣነ ሰላም እየ፣ እግዚአብሔር አምላክ ይመስገን። ከምቲ ኣነ ሰላም ንኽወንስኻትም ሰላም ክትኾነ እናተመነኹ ልማዕቲት ሓቀኛ ዛንታ ማርታ ሓቂ ንመትውን ትስዕራ እያ ትብል ሒዘልኩም መፅእ እኒኹ። ንቻናሌ ሓደሽቲ ዝኾንኩም ሳብስክራይብ ናገበርኩም፣ ሳብስክራይብ ንገበርኩም ደሞ ላይክ ሸር ሃናፅ ርእይትኹም ኣይፈለየኒ። ላኡ ከብለኩም ሓቂ ንመትውን ትስዕራ እያ። በቲ ዘመን ቃል ንጉስ እንተዘይፈፂምካ ወይ ከዓ እንተዘይተቐቢልካ ብዓስከር ተታሒዝካ ናብ ቅድሚ ህዝቢ ትመፅእ እሞ ጥራሕ ሕፍረትካ ትኸውን። ኩሉ እቲ ህዝቢ ምስ ፀረፈካን ምስ ሰሓቐካን ከዓ ብስልሐት ሰይፊ ትቕተል ዝብል ሕጊ እዩ ነይሩ። ማርታ ብጣዕሚ ምልክዕቲ ፅቡቅ ቅርፂ ሰውነት እትውንን ጎርዞ ኮይና ካብተን ገዛእቲ እቲ ንጉስ ዝኾና ንእሽተይ ቁሸታት ካብ ዝኾነ ትሑት መናባብሮ ዝወነኑ ስድራ ቤት እያ ተወሊዳ። ስድራኣ ኣብ ትሕቲኣ ክልተ ቆልዑ ምስ ወለዱ እዮም ብሞት ተፈሊዮምዋ። በኹሪ እሳ ብምንባራ ከዓ ነቶም ሓንቲ ጓልን ሓደ ወድን ኣሕዋታ ላዕልን ታሕትን ኢላ ተዕብዮም ነበረት። ማርታ ዒድማኣ ዓቕሚ ሂዋን ምስ በፅሐት ሓደ ምስ እንዳ ኣቦ ሓጎኣ ዝነብር ልባም መንእሰይ ፍቕሪ ጀመረት። ጥዑም ፍቕራዊ ሂወት እውን ከሕልፉ ጀመሩ። ኩሉ ግዚኣ ምስኡ ክተሕልፎ ስለ ዝጀመረት ከዓ መነባብሮ ናይታ ገዛ ካብቲ ዝነበረቶ ድኽነት ወሲኻ ክተቆልቁል ጀመረት። ምስ ኣሕዋታ እውን ከም ቀደሞም ክስሕቁን ክፃወቱን ኣይከኣሉን። ነዚ ዝተገንዘበት ማርታ ነቶም ክልተ ኣሕዋታ ሒዛ ናብታ ዓባይ ከተማ ክትኸይድ ኣብኡ ከዓ ሸቐጥ እንዳሰርሐት ሂወታን ሂወት ኣሕዋታን ክትቕይር ከም ዝወሰነት ንኣፍቃሪኣ ነገረቶ። ምስ ኣፍቃሪኣ ከዓ ዝተወሰነ ዓመታት ኣብኡ ድሕሪ ምፅንሓ ንዓዲ ተመሊሳ ምስኡ ሓዳር ገይሮም ምዉቕ ናብራ ከም ዝገብሩ ቃል ተኣታትዮም ተፈላለዩ። ማርታ ከምቲ ዝሓሰበቶ ናብ ከተማ ድሕሪ ምኻዳ ሓምልን ፍረታትን እንዳሸቀጠት ናብራኣ ክመሓየሽ ንገለ ዓመታት ሰርሐት። ካብቲ ቅድሚ ኣብ ዓዳ ከላ ዝነበረቶ ከዓ ብዕፅፊ ተቐየረት። እቲ ለምለም ዓዳ ምስ እተፍቅሮ ሰብ ምፍልላያ ተዘይኮይኑ ሂወት ከተማ ፈትያታ እያ። ኣብዚ ከምዚ ፅቡቕ ናይ ስራሕ ምዕባለ ንከላ ንዓዲ ክትምልሰሉ ዝተወሰነ ግዜ እውን ኣዋርሕ ተረፍዋ ነበረ። ሃንደበት ግን ሂወት ዘፀልምት ኣጋጣሚ ተፈጠረ። ንጉስ ናይቲ ገዛኣት ንዓስከሩ ሓንቲ ንወደይ ትኸውን ዝጎደላ ዘይብላ ካብ መልክዓ ይኹን ካብ ግብዝናኣ ካብ ብስለታ ይኹን ካብ ልቡናኣ ገራሚት ጉርዞ ደልዩሉ ዘምፀአላ ዕለት ስለ ዝቐረበ ካብቲ ዘምፅሉ ዕለት ሰፕራይዝ ክገብሮ እየ በሎም። እቶም ተኣዘዝቲ ከዓ ኣብ ኩሉ ከተማታት ይኹን ቁሸታት ክደልዩ ቀነዩ እሞ ንማርታ ረኸብዋ። ንጉስ ተናጊሩ ኣፍቲ ዝተቐረፀትሉ መዓልቲ ክትመፅእ ዓደማ። ነዚ ክትቕበሎ ዘይከኣለት ማርታ ናበይ ክትጠፍእ ከምትኽእል ጠፍኣ። ምኽንያቱ ናብ ዘላቶ ክመፃ ከምዝኽእል ስለ ዝፈለጠት ንኣፍቃሪኣ ገዲፋ ምስ ወዲ ንጉስ ክትምርዖ ዓቐብ ሰማይ ኮና። ኩሉ ምስ ኣፍቃሪኣ ዘሕለፈቶ ሂወት ዘኪራ ከዓ ድቃስ ሰኣነት። እታ ናይ ቆፀሮ መዓልቲ ስለ ዝኣኸለት ነቶም ብልቢ እተፍቅሮም ኣሕዋታ እንዳሰዓመት ሂወታ ንሞት ኣሕሊፋ ከም እትህብ ስለ ዝኣመነት ገፃ ብንብዓት ተሓፀበ።
ክትብገስ ከላ ንኣሕዋታ ገጽ ሓፍቶም ከምኡ ርእዮም ስለ ዘይፈልጡ ገለ ኮይና ኣላ ብምባል ካብ እግራ ምትራፍ ኣበዩ። ዝሕንዝሕ እንዳነበዐት ኣብ ቤት ንጉስ ዝተረኸበት ማርታ ኣብ ቅድሚ እቶም ህዝቢ ነቲ ዝተሓተተቶ መርዓ ከምዘይትቕበሎ ንንጉስ ነገረቶ። ናብ ወዲ ንጉስ ክትምርዖውስ ኣይደልን እየ ይበሃል ሓሲብክ ደኣ ተዛረበይ በላ ብናይ ኣቃጫጭ ኣዘራርባ። ማርታ ሓሲበ ወዲአ እየ ዝዛረብ ዘለኹ ምኽንያቱ ኣነ ኣብ ዓደይ ናይ ልቢ ቃል ኪዳን ዝኣሰርኩሉ ኣፍቃሪ ኣለኒ በለት። ንጉስ ሓሪቑ ነዲዱ ነቲ በዓለገ ኣብዚ ቅዱስ ገዛይ ከምኡ ኢልክ ክትዛረብኸ ኣይትሓፍርን? ነቲ ትእዛዝ እንተዘይፈፂምኪ ዝወርደኪ ናይ ህይወት መቕፃዕቲ ዝሓሰብኩሉ ኣይመስለንን በላ። ናፍቲ ሰይፊ ዝሓዘ ተኣዛዚ እናጠመተ ማርታ ብድፍረት ሓሲበሉ እየ ብምባል ኣብ ነፍሳ ዘለዋ ልብሲ ክተውፅኦ ጀመረት። ነዚ ዘስተውሃለሉ ኣሕዋታ እውን ካብ ሓፍትና ኣይንተርፍን ብምባል ክዳኖም ኣውፅኡ። እቲ ንጉስ ንወዱ ክትኸውን እኳ እንተተመነያ ውሳነኣ ብጣዕሚ ኣሕረቆ። ባዕሉ ዘውፅኦ ሕጊ ከይጥሕስ ከዓ ክቐትላ እየ በለ። ድምፂ ኣልዕል ኣቢሉ እቶም ህዝቢ ከዓ ኣበይ ዝነበረት እያ ቃል ንጉስ ትጥሕስ ቅተላ እንዳበሉ ጥራሕ ዝባና ስለ ዝረአይዋ ክስሕቁዋን ክፀርፍዋን ጀመሩ። ንጉስ ነቲ ዝስይፍ ቅተላ ክብሎ ከሎ እቲ በዓል ዮሴፍ ከዓ ክቃትላ ናብኣ ቀረበ። እቲ ኣብ መንገሻ ንነዊሕ ዓመታት ዝተቐመጠ ወዲ ንጉስ ሃንደበት ስለ ዝመፀ ግን ኩሎም ግልፅ ኢሎም ረአይዎ። ነዚ ዝረአየት ማርታ ብዓብይ ድምፂ ስሙ ዝፀውዐቶ ንሱ ከዓ ብጉያ መፂኡ ሓቐፋ ሰዓማ። እቲ ንጉስን እቲ ህዝብን ብዝተፈጠረ ነገር ሰንበዱ። እቲ ንጉስ ንወዱ ኣበይ ትፈልጣ በሎ። ወዱ ከዓ ኣፍቃሪተይ እያ ኣፍቲ ኣንዳበሓጎይ ዓዲ ዝኾነ ሰብ ወዲ ንጉስ ምዃነይ ኣይፈልጥን እዩ። ምኽንያቱ ንዓይ ሪኦም ክሽቅረሩን ክፈርሑን ስለ ዘይደሊ ንማንም ሰብ ከምኡ ኢለ ኣይፈልጥን እየ በሎ። ንሞት ዝተፈረዳ ማርታ ክዳና ለቢሳ ንኣፍቃሪኣ ተጠምጠመቶን ተሓቆፈቶን ተታሒዞም ከዓ ናይ ፍቅሪ ንውሓት ነውዑ። ዛንታ ማርታ ሓቂ ንሞት እውን ትስዕራ እያ ትብል ኣብዚ ወዲአን እኒአኹ። ካልእ ግዜ ብካልእ እስካብ ዝመፀኩም ስሰነና ኢኹም። ላይክ፣ ሸር፣ ሳብስክራይብ እንዳገበርኩም ሃናፂ ርእይቶኹም ኣይፈለየኒ። ሰናይ ፃንሒት